BBC تقرنيا زينان وانا وحبريتان حيزو حجي يجمر الله خبركم سمعتنا نفنونا ختكتاتلو بخبري نعدمكم سلام زخبركم سمعت راديو BBC نايسوني مدلواتنا جمير الله ኣብ ትግራይ ዝርከቡ ኤርትራውያን ስደተኛታት ውሕስነቶም ንኽረጋገጽን ሰብኣዊ ሓገዛት ክረኽቡን ዝጽውዕ ሰላማዊ ሰልፍ ተኻይዱ ከም ሰማዕናዮ ብዩኤንኤችሲአር ዝተባህለ እቲ ዘለዎም ወላ ምግቢ ይኹን ማይ የብሎምን ምግቢ ወርሒ ዳርጋ ከይዶ ምግቢ ከይመጽኦም እቲ ኮንፍሊክት ኣብ ዝጋጥም ዘሎ ኣይንፈልጥና ከምዚ ኢምፓክት ኮይኖም ኣብ ከተማ ሽረ እንዳስላሴ ዝተኻይዱ ዝሞቱን ዝቆሰሉን ከም ዘሎ መስኻኽር ዓይን ገሊጾም መንግስት ኤርትራ ብሰንኪ እምነቶም ን26 ዓመታት ዝኣሰሮም ሰባት ምፍትሑን ካልኦት ሓጸርት ዜናታትን ክልውናዮም ንምክትሃልኩም ንዕድም ኣብ ኢትዮጵያ ክልል ትግራይ ዝርከቡ ማዓስከራት ኣብ ሓደጋ ዝርከቡ ኤርትራውያን ስደተኛታት ህጹጽ ውሕስነትን ሰብኣዊ ረድኤትን ክረኽቡ ዝጽውዕ ሰላማዊ ሰልፊ ኣብ ለንደን ተኻይዱ እቶም ሰልፈኛታት ናብ ሚኒስትሪ ጉዳያት ወጻኢ ብሪጣንያ ዝጸሓፎ መልእኽቲ ብዛዕባ ኩነታቶም ኣብ ክልል ትግራይ ተዓቂቦም ዘለዉ ኤርትራውያን ስደተኛታት ተሻቂሎም ከም ዘሎ ሓቢሮም መሳርሕትና ተስፋ ኣለመርኣያ ካብቲ ስፍራ ንዝለኣኸልና ጸብጻብ ካሕሳይ ተወልደ ብርሃን ከቕርቦ እዩ ኣብ ክልል ትግራይ ብሰንኪ ኩነታት ኤርትራውያን ስደተኛታት ኣብ ሓደጋ ወዲቑ ምህላው ዝገልጹ ሰልፈኛታት መንግስቲ ዓባይ ብሪጣንያ ንሰላም ክደፍእን ሰብኣዊ መሰላት ክኽበርን ኣብ ልዕሊ መንግስቲ ኢትዮጵያ ጸቕጢ ክገብር ተማሕጺኖም ብተወሳኺ ኣብቲ ዞባ ተኸሲቱ ዘሎ ተጻብኦታት ጠጠው ኢሉ ውሕስነትን ድሕነትን ሰላማውያን ሰባትን ኤርትራውያን ስደተኛታትን ክኽበር ጻውዒቶም ኣቕሪቦም ኣብ ዩኒቨርሲቲ ባዝ ኣብ ምርምር እትነጥፍ ናታልያ ፓስኮቪች ቅድሚ ሒደት ዓመታት ኣብ ማእስከር ኤርትራውያን ስደተኛታት ህጻጽ ከም ዝሰርሐትን ብድሕሪኡን ትመላለስ ምጽንሃን ትገልጽ and since the beginning of the conflict I haven't been able to get in touch with anyone ድሕርቲ ጎንፂ ዝኾነ ዳሃይ ክረክብ ኣይከኣልኩን ሰራዊት ኤርትራ ብፍላይ ካብ ህጻጽ ጭውያ ይፍጽም ምህላው ሰሚዐ ግና ብሰንኪ ዘሎ ምዕጻው ቴሌፎንን ኢንተርኔትን ኣብኡ ዝረከቡ ብጾተይ ክረኽቦም ኣይከኣልኩን እዚ ድማ ሸቂልንሎ ካልእ ተሳታፊት ሰልፊ ኤርትራዊ ተጣባቂ ሰብኣዊ መሰላት እስማዒል ሙሳ እቶም ስደተኛታት ንሕፅረት መግብን ማይን ተቃሊዖም ምህላዎም እዩ ዝገልጽ ከም ሰማዕናዮ ብዩኤንኤችሲአር ዝተባህለ እቲ ዘለዎም ወላ ምግቢ ይኹን ማይ የብሎምን ስለዝኾነ ኸዓ ንሕና እዚ ናይ ዓዲ እንግሊዝ ይኹን ናይ ኢትዮጵያ መንግስቲ ንኹሎም ንሓቶም ኣለና ነቶም ሰላማውያን ሰባት ነቶም ስደተኛታት ከዓ ናቦም መንገዲ ከፍቱ ማለት እዩ ከመይ ገይሮም እቲ ዘድሊ ዘሎ ነገራት ምግቢ ዝኾነ ክበጽሖም ማለት እዩ በቲ ኣብ ኤርትራ ዘሎ ስርዓት ሃዲሞም ናብ ኢትዮጵያ ኢዶም ሂቦም ዕቁባ ሓቲቶም ማለት እዩ ዕቁባ ስለዝሓትቶ መንግስቲ ኢትዮጵያ ከም ስደተኛታት ፈሊጦም ዩኤንኤችሲአር ተቐቢሉ ከም ስደተኛታት በቲ ናይ ሰብኣዊ መሰል ብ1951 ዝተገብረ ናይ ሰብኣዊ መሰል ኪዳን ማለት እዩ ስደተኛታት ኤርትራውያን ተፈሊጦም ዝነብሩ ነይሮም እቲ ናይ ኢትዮጵያ መንግስትን ናይ ትግራይ መንግስትን ዘጋጢሙ ዘሎ ጸገም ከዓ ናቶም ጸገም ኣይኮነን ይኹን እምበር ከም ዝሰማዕናዮ ኣብዘን ዝሓለፋ 3 መዓልታት ካብቲ ካምፑን ከይተረፈ መንእሰያት ወሲዶም ናብ ኢትዮጵያ ናብ ኤርትራ ወስዶም ኣለዉ ባህል ኣሎ እዚ እንተጋጢሙ ሕጂ ነቲ ናይ ሰብኣዊ መሰል ጸገም እውን ዝያዳ እናገደዩ ዝኸይ ዘሎ ማለት እዩ ስደተኛ ኮይኑ ተፈሊጡ ዕቁባት ሓቲቱ ዕቁባት ተዋሂቡ ዝነይሩስ ሕጂ እቲ ካብኡ ዝሃደመ መንግስቲ መፂኡ ክወስዶም ከሎ ናብቲ ኤርትራ ገጹ እዚ ንዓና ብጣዕሚ ዘስካሕክሕ ነገር ኢና ንገልጾ ማዕስከር ህጻጽ ብብዝሒ ካብ ገደብ ኣልቦ ሃገራዊ ኣገልግሎት ዝሃደሙ መንእሰያትን ትሕቲ ዕድመ ቆልዑን ዝርከብሉ እዩ ዝበለት ናታልያ ፓስኮቪች መንግስቲ ኢትዮጵያን ኣገልግሎት ቴሌፎንን ኢንተርነትን ዳግም ክመልሶን ሰራሕተኛታት ረድኤት ናብቶም ማዕስከራት ክበጽሕሉ ዝኽእሉ መገዲ ከፍቅድን ንመንግስቲ ኢትዮጵያ ሓትት ኢላ ተጣባቂት ሰብኣዊ መሰላት መስራቲት ትካል ዋን ዴይ ስዩም ዝኾነት ቨኔሳ ፀሓይ ቦገና እቶም ስደተኛታት ናይ ወርሒ ሕዳር መቁንን ከም ዘይተዋህቡን እያ ትገልጽ ሎሚ ሃዚ መጻኹ ነቶም ኤርትራውያን ኣብ ትግራይ ዘለዉ ክንዛረበሎም ስለዚ ኩሉ ዝጋጥም ዘሎ ነኦም ተሽሞ ዓለም ረሲኦሞም ምግቢ ወርሒ ዳርጋ ከይዶ ምግቢ ከይመጽኦም እቲ ኮንፍሊክት ኣብ ዝጋጥም ዘሎ ኣይንፈልጥና ከምዚ ኢምፓክት ኮይኖም ነኦም ክዛረብሎም ናይ ዓዲ እንግሊዝ መንግስቲ ኸዓ በኦም ፕራዮሪታይዝ ክገብሩ ክዛረቦም ከለዉ ናይ ኢትዮጵያ መንግስቲ ናይ TPLF negotiations ነቶም ናይ ኤርትራውያን ዘለዉ በኦም ኸዓ ክዝክሮም በኦም ኸዓ ክቃለሰሎም ኢና ንደሊ ኣብቲ ካምፕ ስለዘለዉ ቀዳማይ ነገር እቶም ኣብ ዝሰርሑ ኣብ ካምፕ ከይዶም እዮም ወፂኦም እቲ ምግቢ ዝመጾም
I think I don't know where he ዝመጽእ ወላ ዝኾነ ግዜ ዝመጽእ ዝሓለፈ ወርሒ ኣይመጸን ብሰለብቲ ናይ ኮንፍሊክት ቅድም ኮሙኒኬሽንስ ክኸፈት ኢና ንዳለይ ክንዛረቦም ከመለው ክንፈልጥ ሽኡሃን ታይ ተጋጢሞን ታይ ጋጥማለው ክንፈልጥ ሽኡ ምስ ፈለጥና ኣብኡ ገና ክንሕግዞም ትካል ስደተኛታት ሕቡራት ሃገራት ኣብ ዝሓለፈ ሰሙን ኣብ ዘውፅኦ መግለጺ ብዛዕባ ዘይተረጋገጸ ዝበሎ ኣብ ልዕልቶም ኣብ ማዕስከራት ዝርከቡ ኤርትራውያን ስደተኛታት ዝበጽሕ ዘሎ መጥቃዕቲ ጭውያን ግዱድ ዕስክርናን ኣዝዩ ኣሰንቢዱና ኣሎ ብምባል መንግስቲ ኢትዮጵያ ንኤርትራውያን ስደተኛታት ናይ ምዕቋብን وحسنتهم رجعتن حلفنات كفتمن حتيتيوم. منستر زين إيرترا أو يمان جون مسكال بتويتر أبز حبوا ملاش تكال سدنيات حبرات حجرات نتكلوا مزنتون مربباتون بزي أجباب بمتكام نزحلفة كل التعسر تعمتات كأند مسارحي أنصار إيرترا نايز قناة تنقل زمل أو بوليسي استراتيجيكاوي برسات حزبي كوين اللو بمبال أبزي حلفنتاو جوسكواز تسأمير اللو كبل يكاسيسون. መንግስታት ፌደራልን ክልል ትግራይን ነንሓድ ሕዶም ኣፍልጦ ክከላልኡ ድሕሪ ምጽናሕ ናቡግ ካብ ዘምርሑ እንሆ ሓደ ወርሒ ኣሕሊፈሎ እንተኾነ ግን ኩላቶም መራኸብታት ዕጽዋት ስለ ዝኾኑ እቲ ኣብ ትግራይ ዘጋጥም ዘሎ ኩነታት ንምፍላጥ ኣጸጋሚ ኮይኑ ጸኒሕ እዩ ቢቢሲ ገለ ኣብ ከተማ ሽረ እንዳስላሴ ዝነብሩ ሰባት ብዛዕባ እቲ ኣብ ከባቢኦም ዝነበረ ውግእን ብድሕሪኡ እንታይ ከም ዝመስል ኣዘራሪበሎ ሽረ እንዳስላሴ ካብተን ኣመንጎ ሰራዊት ምክልኻል ሓይልታት ኢትዮጵያን ሓይልታት ትግራይን ከቢድ ውግእ ዘተኣናገዳ ከተማታት ትግራይ ሓንቲ እያ እቲ ውግእ ናብ ሕዳር 17 ሰሉዝ ከም ዝተኻየደ ዝገለጸ ምንጭ ቢቢሲ ነባራይ ከተማ ሽረ እንዳስላሴ እቲ ውግእ ብኸበርቲ ብረት ዝተሰነየ ስለ ዝነበረ ብዙሓት ነበርቲ እታ ከተማ ካብ ገዛውቶም ክሃድሙ ከም ዝተገደዱ ይሓቢሩ መብዛሕትኦም ተተኮስቲ ኸበርቲ ብረት ፍሉይ ሽሙ ኣጓዱ ተባሂሉ ኣብ ዝጽዋዕ ክፋል እታ ከተማ እዮም ዝዓልቡ ነይሮም ዝበለ ሽሙ ክርቋሕ ዘይደለየ እቲ ምንጭ ሰባት ከዓ ናብ ከባቢ ቤተክርስትያን እንደ ኣቡነ ኣረጋዊ يهدموا من بارهم قاليتيهم بسنكت استخايدو وق قصرهم زي تفلتو سبات كبيدن قليلن قدات كم زبصحهم استقلص خوينو حيالو سبات كم زموتون كباتهم اب شدشتن سوزفلطوم سدران دحزن كم زبصحن تزاريبو اتين شدشت ساعات زقصله خوينات مستزازمه تانكتا سراويت مكلخال ኢትዮጵያ ናብ ከተማ ሽረ እንዳስላሴ ምእታውን እቲ ምንጭ ቢቢሲ ወሲኹ ገሊጽዩም በዓል ሰለስተ ኮኸብ ሆቴል ደጀና ሓዊሱ ብርክዝ ዝበሉ ህንጻታት ከተማ ድማ ብታንክን ነቶክትን ብኽፋል ዕንወት በጽሒዎም ኢሉ ቢቢሲ ዝረኸቦ ስእሊ ሆቴል ደጀና ከም ዘርእዮ ክፋለቱ ሆቴል عنيو وناني هوتيل دجنا نبار تقرأ لحوحات كولونيل تولد قبرة تنسايو كولونيل تولد قبرة تنساي نايتي أبكينات إيتو إريترا دهبو نايستا صحافة متصحف بعد من دمكنيات صحافة كم زخونة ونفلتيو أبز حجوان كتما شرن داس اللاسة أب تحت قطر سراويت مكلخال إثيوبيا تركب كوينا باشا حز قطر نباري أجن فلما هاديمو مسكدة فقود شنطرون برخاتاتني نبر كم زلي زرب أبك أندي قدنا كتما شرن داس اللاسة نايزلو هنساتات مسيحتهم تسبابير كم استعزبة زحبر من بي بي سي سبات نبسرع معالتاو نتفتاتهم كملسو ساوعد كم زيت قبر حبير اللوم يخون مبر سبات كابزا هدمو وقطرات كم زي تملسو منجتات ቢቢሲ ካብ ከተማ ሽረ እንዳስላሴ ገሊጾመለው አገልግሎታት ቴሌኮሙኒኬሽን ኢንተርኔትን ኤሌክትሪክን ውን ተዓጽዮም ከም ዘለውን ምፍላጥ ተኻይለሎ መጠናው ዝኾነ ምንቅስቃስ ነበርቲ ከም ዝተጀመረን ወተሃደራት ኣብ ማእኸል ጽርግያታ ከተማ ከም ዝራዩን መስኻኽር ዓይኒ ንቢቢሲ ሓቢሮም ግዝያዊ ኣማሓዳሪ ክልል ትግራይ ኮይኑ ብመንግስቲ ፌደራል ዝተመዘዘ ዶክተር ሙሉ ነጋ ኣብ ዝሓለፈ ሰሙን ምስ ዓበይቲ ዓዲ ከተማ ሽረ እንዳስላሴ ዘተ ከም ዘካየደን ግዝያዊ ምምሕዳርታ ከተማ ከም ዘቆመን ማዕኸና ዜና መንግስቲ ፌደራል ኣቃሊሐን ነይረን ኣብቲ ዘተስተሳተፉ ዓበይቲ ዓዲ ከተማ ሽረ እንዳስላሴ ሞት ስርቅን ምምዝባልን ከም ዘሎ ብምጥቃስ መሰረታዊ አገልግሎታት ማይ ቴሌኮሙኒኬሽን ኤሌክትሪክን መጓዓዝያን ብቁልጡፍ ክኽፈት ሓቲቶም ኣለዉ ህዝቢ ዝግልገለሎም ኣብያተ ጽሕፈት መንግስቲ ከዓኑን ክስረቁን ዝተገበረሉ መገዲ ከም ዘሕዘኖም ዝሓበረቶም ዓበይቲ ዓዲ ገለገሊኡ ቂምታ መሰረት ዝገበረ ተግባር ምዃኑ ገሊጾም ناب حصر زيناتات زالت نسجر كحسايت ولا برهاني ابير تراس تشوعات توسخت سبات بكورونا فيروس كم سلافو مينستر طعنا حبيرو اتوم اب زوادو باب زركب موشب ماخل እንዳገርግዝ ጸንሑ ሰባት ኣብ ዝቀረበ እዋን ብፍኑ ካብ ኢትዮጵያ ዝተመልሱ ምዃኖም እቲ ሓበሬታ ጠቂሱ ካልኦት ኣብቲ ዞባ ኣብ ዝርከባ ሆስፒታላት ክእለዩ ጸንሑት ቻዕተ ድማ ሓውዮም ተፋንዮም ኣለዉ ፕሬዝዳንታዊ ምርጫ ጋና ሎሚ ክካየድ ውዒሉ እቲ ንኻልኣይ እብረዝ ወዳደር ዘሎ ፕሬዝዳንት ናና አኩፎ አዶን ፕሬዝዳንት ነበር ጆኖ ማሃማን ይወዳደሩ ኣለዉ ጋና ካብተን ዝሓየለ ዴሞክራሲያዊ ስርዓት ዘለወን ሃገራት ኣፍሪቃ ኮይና ኣብ ካብ 1992 ክሳብ ሎሚ 5 መራሕቲ ተመሪጾም 3 ግዜ ድማ ሰላማዊ ምስጋር ስልጣን ክትርኢ ዝበቃእት እያ ኣብ ዚምባብዌ ኣብ ትሕቲ መሬት ዝተደብዩ ዓደንትን ምድላይ ክካየድ ጸንሐ ጻዕርታት ንግዚኡ ተቋሪጹ ሰመዝ ከም ዝበልዎ ኣብ መስርሕ እናሓለው
توساخي مهمام مريت سلازقاطمه وحسنت نايت سراح اب حدقا وديقلو زاقيت شعت زي حقاين عدنتي نلعلي حد سمون اب تحت مريت تدفينهم يركبون اب كويت ساب استخايده بايتو امرجا انكو ابال بايتو كويت زنبرت صافا على حشم توت دمص بمركاب تسايرا ولا كوات شعت دق انستيو اب تمرجا انت توادادرا حنتون زتعوتت يلان دق انستيو تحجر قدمي 15 عامتاتين فلما اوان كدمصا مسل رخيبا صافا على حشم دما اب كلتشن 12 كلتشن 16 كلتا غزي تمريصا كتغلغل صنيحا قتلت فلوت إيراناوي تمراماري نيوكلير ساتلايت بزقوص اصرو معبول برات كم تفصمه ازاز حيلታት اسلاماو سورا ايران غليصو بريغادر جنرال علي فاداشي كم زبلو محسن فاكري زادح بحدا قبل الماكينه زتوطح برات يتقاتلو ايران تقتلت باسرائيل كم تفصمه كانت غلصت اسرائيل جن بزعبه تكسي زحبتو غبر مرسي يلن መንግስት ኤርትራን 26 ዓመት ዝተኣሰሩ ዝርከብዎም 28 ናይ የህዋ መሳኽር ካብ ቤት ማእሰርቲ ከም ዝፈትሐ ሮይተርስ ሓቢሩ መሳኽር የህዋ ካብቶም ንነዊሕ ዓመታት ተኣሲሮም ዘለው ኣባላቱ እቶም 28 ከም ዝተፈትሑን ካልኦት 24 ሰባት ግን ገና ቤት ማእሰርቲ ከም ዘለው ኣብ ዘውፅኦ መግለፂ ሓቢሩ ተኾነ መንግስት ኤርትራ ብዛዕባ ምፍታሕ ናይዞም እስራት ዝሃቦ ሓበሬታ የለን ተጣበቕቲ ሰብኣዊ መሰላት መንግስት ኤርትራ መሰል እምነት ኣይሕሉን ክብሉ በቐጻሊ ክነቕፍዎ ጸኒሖም እዮም መንግስት ኤርትራ ግን ምስሊ ኤርትራ ንምድዋን ዝግበር ሽርሕታት ክብል ነቶም ክዝታት ክነጽጎም ጸኒሕዩ ብዙሓት ኣመንቲ ህዋ ኣብቲ ኣብ 1993 ናጽነት ንምርጋጽ ተኻይደ ህዝባዊ ሪፈረንደም ድምጺ ንምሃብ ፈቃደኛታት ብዘይ ምዃኖም ንልዕሊ 25 ዓመታት ተኣሰሩ ተኸተልቲ እምነት ከም ዘለው ተሓለቕቲ ነጻነት ሃይማኖት ይገልጹ ካልኦት ኣብ ወተሃደራዊ ኣገልግሎት ኣይንሳተፍን ዝበሉ መሰኻኽር ጀሆቫውን ሲቪላዊ ቁጠባውን ሰብኣዊ መሰላቱን ተቐንጢጡ ኣብ ቀይዲ ከም ዝኣተው ተጣበቕቲ ሰብኣዊ መሰላት ይገልጹ بجكازي ካብ 1991 ጀሚሩ ብዙሓት መምህራን ሃይማኖት ምስልምና ብዘይ ፍርዲ ከም ዝተቀየዱ ተሐለቕት ሰብኣዊ መሰላት ይዛረቡ መንግስት ኤርትራን ኦርቶዶክሳዊት ቤተክርስቲያን ፓትርያርክ አንቶኒዮስ ካብ ስልጣኖም አልዩ ኣብ ናይ ገዛ ማሕበር ካብ ዘእተዎም ነዊሕ ዓመታት ኮይንወሎ ኣብ መንግስት ኣሜሪካ ንጉዳይ ናጽነት ሃይማኖት ዝከታተል ኣካል ኣብ 2020 ኣብ ዘውፅኦ ጸብጻብ ኣብ 2019 ኣብ ኤርትራ ኣብ ሃይማኖታት ጣልቃ ምእታውን ቀይድን ከም ዝወሰኸ ብምሕባር ጉዳይ ሃይማኖታዊ ናጽነት ከም ዝበኣሰ ገሊጽ ነይሩ መንግስት ኤርትራ ነጸብጻብ በቀጥታ እኳ ምላሽ እንተዘይሃበሉ ሚኒስቴር ዜና ኤርትራ አቶ የማነ ገብረ መስቀል ኣብ 2018 ምስ ቢቢሲ ኣብ ዝገበሮ ቃለ ምሕትት ኣብ ኤርትራ ኮ ጉጉይ ስእሊ ወይ ዙምባ ሓበሬታ ኣሎ ኮይን እምበር ኤርትራ መሰልና እምነት ተኸብር ሃገር ያዝብል ምላሽ ይቡ ነይሩ ኣብ ኤርትራ በመንግስቲ ወግዓዊ ኣፍልጦ ዝተዋሃበን ሃይማኖታት ኦርቶዶክስ ተዋህዶ ሱኒ እስልምና ካቶሊክን ወንጌላዊት ሉተራዊት ነን ኣብ 2002 መንግስቲ ኤርትራ ብጀካተን ፍሉጣት ዝኾነ 4 ሃይማኖት ካልኦት ጉጅለታት ሃይማኖት ኣታዊታትን ወጻእታትን ከምኡውን ዝርዝር ኣስማት ናይ ኣባላትን ብምቕራብ ከምዝገባ ዝጠልብ ትእዛዝ ብምሕላፍ ከም ዝኣገደን ጸብጻብ ኮሚሽን ሕብራት መንግስታት ኣሜሪካ ብዛዕባ ዓለም ለኻዊ ሃይማኖታት ናጽነት ይገልጽ ኣብ መንጎ ዓባይ ብሪጣንያን ሕብረት ኣውሮጳን ዝካየድ ዘሎ ዝርርብ ብሬክዚት ኣብ ወሳኒ ደረጃ ከም ዝበጽሐ መንግስቲ ብሪጣንያ ገሊጹ ኣብ መንጎ ክልቲኦም ወገናት ክካየድ ጸንሐ ጽዑቕ ልዝባት ክሳብ ሕጂ ፍረ ከም ዝሃበ ይዝፍለጥ ብሪጣንያ መወዳእታ ናይ ዝወርሒ ካብ ሕብረት ኣውሮጳ ክትወጽእ ትጽቢት ይግበረላ ስለዚ ድማ ክልቲኦም ወገናት ቅድሚ 31 ታሕሳስ ብዛዕባ ድሕሪኡ ዝህልዎም ንግዳዊ ርክባት ኣብ ስምምዕ ክበጽሑ ኣለዎም امبارك زخبركم سبعتي BBC تجرنيا لو مشهد زبلنا مدلوات ازي كتكتاتل وتصنحكم توسخ حبريتان مركبنا مربب حبريتانا bbc.com/تجرنيا ختوكسو نعدمكم مساعد دالاو مدبات كحساي تولد برهانن استوديو تكنيشيان اوسكار بونغان مساخم تصنحخو بريو ليلاي صباح بخالي تحستوك نراخبينا لوم ليتيم